ሰላም ጥዑን ሀበለይ ዝኸበርኩም ተኸታተልትና ከምውዒልኩም እዚ ፋና ብሮድካስቲንግ ኮርፖሬት መደብ ቋንቋ ትግርኛ እዩ። ከምቲ ልሙድ ኣብ ዋና ኩነታት ሃገርና ጋሻ ኣንጊድና ኣለና። ንሎሚ ጋሻና ኣይተ ኪሮስ ገብረ ጻድቃን ይበሃሉ። ኣብ ስዊድን እዮም ዝነብሩ። ኣብ ጉዳይ ሃገር ኣብ ዝተፈላለዩ ዛዕባታት ብምንጣፍ እዮም ዝፍለጡ። ንሎሚ ጋሻና ጌርና እዮም ኣለና። መሪፅኩም ትከታተሉና ስለ ዘለኹም ኣዚና ኢና ነምስክን። እዚ መደብ ብምፍላጥ ሓቢረኩም ፅንሕ። ኣነ ሚሮ ፉፋዬ ሓቢርኩም ፅንሑ። ኣቶ ኪሮስ እንኳዕ ድሓን መፃኻ። ግርም ያው ዓንቶ ክነውሪ ከለና ፅንሕ ከም ዝበል ካብ ስዊድን ካብ ትኸይድ ነጊርካ ኔርካ እሞ ያው ንተመልከትን ኣድመፅትን እውን ሓቢርና ንምዝራ ቅድሚ ካብ ሃገር ምውፃእካ ኣብ ውሽጢ ሃገር ከለካ ዝነበረካ ሂወት እንታይ ይመስል? ዝነበረካ ፀንሒ እንታይ ከም ዝመስል ዝተዕልለና። ኣነ ኪሮስ ገብረ ጻድቃን ይበሃል። ኣብ ትግራይ ክፍለ ሃገር ተወሊደ ክፍለይ መፅውዒ ድማ ገላ ይበሃል። ኣብ ኣውረጃ ዓድዋ ዝርከብ መደብለኸ ዝኾነ ኣብ ወረዳ ገላ እዩ ዝበሃል ዝፅዋዕ ማለት እዩ። ፍሉይ መፀውዒያ ናይታ ከባቢ ድማ እምባረቀና ትበሃል። ኣብዚ ሕጂ ሰዓት ቀይሮም እዮም ዕዲ ጀጋኑ ገለ እዮም ጣብያ ዕዲ ጀጋኑ ገለ ኢሎም ሽሙ ሰይሞም ኣለው ይፍለኒ ድሕረ ማለት እዩ። ሕጂ ክሳብ ናይ ኢትዮጵያ ቋፅራ 1981 ክሳብ 82 ኣካባቢ ዘሎ ፍሉይ ወርሓት እኳ ዘይፈለጥኩ ቆልዓ ስለ ዝነበርኩ ኣብኡ ነይረ ማለት እዩ። ካብኡ ግን ኣዲስ ኣበባ መፅአ ማለት እዩ። ኣዲስ ኣበባ መፅአ ምሰኮይ ትምህርቲ ተኸታቲለ ባዓለማያ ቦታ ተማሄረ ካብኡ ከም ማንም ሰብ እተኮይ ትካላት ስለ ዝነበሩ ኣብኡ ኣብ ምንፃፍ ይሰርሕ ነይረ ማለት እዩ። ካብ 1887 ጀሚሩ ድማ ናብ ዓፋር ወሪደ ኣብ ዓፋር መድያ ገለታት ስለ ዘለና ኣብኡ መካየዲ ኮይነ ወይ ይሰርሕ ነረ ማለት ሂወተይ ሕጂ ኩሉ ግዜ ኣብ ስራሕ ሂወተይ ሕልፈ ማለት ይከኣል እዩ። ካብቲ ናይ ኣካደሚካል ዝበለፀ እስኪ ብፍላይ ቅድሚ እቲ ለውጢ ኣብ ኢትዮጵያ ሕዚ ዘሎ ለውጢ ኢህወዴግ እንዳሃለወ ቅድሚ ምምፅኡ እቲ ለውጢ ኢህወዴግ እንዳሃለወ ያው ንስኻ እውን ካብ ሃገር ቅድሚ ምውፃእካ በቲ ዝነበረ መሪሕነት ዝበፅሑካ ነገራት ከም ዝነበሩ እንዳነገርካ ኔርካ እሞ ሕፅር ኣቢልና ስቲ ነተመልከትና ነድመፅትና እውን ንንገሮ እንታይ ይመስል ነይሩ? ፅቡቅ እንታይ መስሉ ሕፅር ኣቢልካ ንምግላፅ እኳ ብጣዕሚ ፀጋሚ ይኸውን፣ ግን ከምቲ ዝብለኪ ኣነ ካልኣይ ካብቲ ስድራስ ካልኣይ ቆልዓየ ማለት እዩ። ሕባይ ሓፍተ የለትኒ ካብ ንሕና ካብ ገብረ ፃድቃን ብዘንና ካብ ያለም ነጋሽ ተባሃሉ ተፈጢርና ማለት እዩ። ሕጂ ቆልዑ እንዳሃለና እቲ እገላ ዝበሃል ምናልባት ስኺ ከም ጋዜጠኛ መጠን ትፈልጥዮ ትኾኒ ሓደ ናይ ባዕሉ ዝኸኣለ ካልቸር ናይ ባዕሉ ዝኸኣለ ባህልታት ኣለዎ እዩ ብፍሉይ ዘብሎ ብሓፂሩ ብጣዕሚ እዋህ ሕብረተሰብ እንደገና ብሃፍቲ ከዓ ባዕሉ ዓርሱ ዝኽእል ካብ ናቱ ሓሊፉ ካልኦት ካብ ካሊእ ካብ ትጨታት ይኹኑ ካብ ከባቢ ከባቢና ዝመፁ ሰባት ዝዕንገሉ ዝነበረ ቦታ እዩና። ሕጂ ከምቲ ዝንገረኒ ማለት እዩ ኣነ ስለዘይፈልጠ እቱ ዛንታ ብኣግባቡ ቡቲ ዝዛረቡኒ እምበር ኣነ ስለዘይፍታሕክዎ ቆልዓ ስለዝበኩ ሕጂ ከምኡ ስለዝነበረ እቶም ሕወሓት ዝበሃሉ ፓርቲ ናብቲ ከባቢ ወሪዶም ንሕና ንውፃዓት ህዝቢ ትግራይና ንገለ ኢሎም ሰባት ኣሊሎሞ ክኣቱ ከለዉ ሕጂ ምስ ተታልልዎ ድሓርፍቲ ቦታ ምሳተው ኩሉ ሕብረተሰብ ኣይና እዩ ተሰማዕነት ዘለዎ ኣይና እዩ ትኽክል ምስ ሕብረተሰብ ድምፂ ዝረክብ ምስ ኣፅንዑ
ዳሓር ካብ ሰብዓታት ጀሚሩ ብኢትዮጵያ ክሳብ 76 በቃ ለበዳ ሰባት እንዳ ብለይቲ እንዳመፁ ኣመካልዮም ተሳቲፎ ማለት እዩ ሕጂ ካብኡ ሓደ ወላድ እየ ማለት እዩ እጂ ብሂወት ያሉ ኣይሃል ዝፍቱ ነገር የብ እቲ ኩነታት ዝተፈጠረ ንዓና ነቲ ቃልስና ንከይቀላጠፍ ወይ ንከይኸይድ ዕንቅፋት ትኾኑ ይኹም ብዝብል ድዩ ነይሩ እቲ ነገር ዝተፈፀመ ብልዕሊ ወላዲኻ ኖ ኣይኮነን እንታይ መስልኩ ንሳቶም ዝደልይዎ ሕጂቱ ሕብረተሰብ ዘለኹም ዝበልኩ እቲ ነፀብራቁ ጠቕላላ ሓዝቦ ዝበሃል ኣብዚ ሕጂ ብዚ ሕጂ ፅዋዕ ናይ ኤለትርያ ለኸ ዝኾነ ባህሪ ዘሎ ሕብረተሰብ ምስ ተራኸበ እዩ ከምዘሎ ክሳብ ኒው ክሳብ መረብ ሒዝክኒ ኒው ንሃዘሞታት ሓደ ናይ ብመስቦም ብገለም ተራኸበ እዩ ሕጂ ጀብሃ ዝበሃል ነይሮም ይበሃለው ሕጂ ጀብሃ ፅቡቕ ምስ ሕብረተሰብስ ፅቡቕ ርክክብ ገይሮም ነይሮ ይመስለኒ ሕጂ ድሓረይ እቲ ኣቶም ምስ መፁ ዝኾነ ተንኮላት ገለታት ፈጥሩ ምስ ጀመሩ ከም ዝበልኩ ዕሸሞ መጀመርያ ውፃዓት ኢና ንሕና ንህዝብኹም ንህዝብና ድሕኒና ኢሎ ብተንኮል እዮም ኣትዮማ ድሓር ምስኣተዎም ግን ኣብቲ ውሽጦም ኣሰራርሖኦም ስለዘይጠዓሞም እቲ ሕብረተሰብ ዳርጋ ከምዝዕምፅ ኣፈፈት እዮሞ ኩሉ መሳርያ ነይርዎ እዩ ኩሉ ነገር ዓቕሚ ነይርዎም ሕብረተሰብ ድሓር ግን እንታይ ገይሮም በቃ ነቲ ሕብረተሰብ ተፅማዕነት ዘለዎም ሰባት ከየጥፋና ኣብዞታ እዚ ክንነበር ይኽእል ዝብል ቁዋም ሒዞም እዮም ኣጥፍኦሞም ይበሃል ኣጥፍኦሞም ከዓ እቲ ምቕባል ፅንቱ ሎይቱ ሓደ ነገር ክትከበፅ ስለዘለካ ፅቡ ነይሩ ግን ወሲዶሞ ኣበይ ከም ዘለዉ እዚ ይፍለጥ ማለት እዩ ሕጂቱ ጥቕሊ ኣቢለ ክዛረበክ ግን እገላ ወረዳ ዝበሃል ሓደ ዓብዪ እንድሕ ተዛሪቡ ኣብቲ ከባቢ ትዛንታን ክትፈልትዮ ምንታን በቃ እቲ ናቱ ከም ክብሪ እዮም ዝርእዎም ብጣዕሚ ካብ ክብረት ተበገሰ ብጣዕሚ እዮም ዝከባበሩ ነይሮም ሕጂ እዚ ክብጥሶ ነይርዎም ንሳቶም እዚ ክበትክዎ ይግብኦም ነይሩ ሕጂ ንምዚ ንምግባር ሕጂ ናተይ ኣቦ ከምዚ ዝበሃለኒ ማለት እዩ ኣብቲ ከባቢና ብጣዕሚ ምስጉን ቅድሚ ኩሉ ሰባት ክሕገዝ ዝብገስ ፍትሓዊ ዝኾነ ኣረኣያ ነይርዎ እዩ ዝበሃል ሕጂ እዚ ነገራት ሲ ንዓቶም ኣንፃሮም እዩ ምክንያቱ ንስኻ ተስማምዕኻ ክትነብር ኣነስኽን ተራሪእና ንክንከይድ ንዓቶም ዕንቅፋት ስለ ዝኸውን ዘለዎም ማለፂ መጀመርያ ምስ ኣብ ቤተሰብ ካብ ውሽጢ እዮም ዝኣት የባእስዎም ከምገለ ገይሮም ኣብ ስብሰባ ገለ እንዳገበሩ የጋማግምዎም ሕጀኡ ናይ ቃላት ኣብዚ እንዳወለዱ ገለ እንዳገበሩ ተወሰነ ቀዳዳታት ይደልዩ ሕጂ ናይ ኣበይ ዝነበረ ሕጂቱ መበገስ እዩ እንትጮ ደርጊ እዩ ነይርዎ ምናልባት ፈልጢቲ ኮይኑ ክንትጮ ዝበሃል ከተማ ኣሎ ደርጊ እዩ ነይሩ ሕጂ ሰብኣዮም ሞይ ሰብኣይ ሓፍቲ ማለት እዩ ኣብኡ እዞም ናይ ፍሉይ ከምዚ እንታይ ዝበሃሉ ምልሻ ድዮም ክበሃሉ ወይ እቲ ናይ ገርገፃዊ ካሊእ ነገር እዩ ነይርዎም ኣብኡ ተሳታፊ እዩ ነይሩና ሕጂ ናብቲ ካቢና ወሪዶም ሕጂ ምስ ወረዱ ስኻ ቤተሰብ እዩ ያው ብፀቱ ገለታት ሒዙ መስፍቱ ኣብ ገዛና ሓሪፎም ምግቢ ገለ በዲዖም ከይዶም ማለት እዩ ከመበገሲት ንሰያ ናይ ኣቦይ መጥፊኢት ንምንታይ ምግቢ ኣብሊዕካዮም እዩ ሃድሚዮም ዝኸዱ ድሓር እዮም መፅኦም እንታይ ሽገሩ ድሓር ኣነኻ ንስኻ ይመስለኒ ዋ እዚ ኮ ሰብይ ሓፍተ እዩ ሰብይ ሓፍትካ ከይድ ክብሎ ይክእልኒ ገዝ እዩ ስለዚ እንታይ ክገብር ነይርኒ ኢልኩም ርም ኢልዎም ይበሃል ሕጂ ካብኡ ተንበርከክ ድዮም ገሊ ኢሎምቦ ያው ከም ዝብለኪ ናይ ትምህርቲ ናይ ቀለም ታእሽሙ ስለዝነበረ እቲ ብሓይሊ ጥራሕ
ዘዘንበለ ስለዝነበረ ማለት ሲ አንወይ ግን ሰባይ ሰባይ ከምበር ኮይለ እንደዚህ ፓርት ትጂ ሆ ቻይኑ ብለውሃነት ትሪ ያለና ማለት ነገርና ቆማይ ነገር ስለዚህ ሰባይ ሰባይ ከምበር ኮይለ ፍትን ፍት ዛርበን ጌጋተል አንታ ዚያታ ማለት ይወደስ ታው ተፈረረግ ጎወርኮ ነገር ይልን ሰላም ሽዑት ህዝብ ስለዝነበረ ህዋቱ እንግዲህ ዘለው ቤተሰብ ከምቲ ትፈልጥዮ ይፋለጥዩ ስጋ እንትኾነ ርሑቕ ኣይከውንን እዩ ንዑ እንታይ ትርእዩ ኣለኹ ገፃርቀን ብዘንታሕ ተረኣየ ኣለኩም ገለ እናበሉ ሰብ ሓሳቡ ንክገልፅ ገይረሞ ማለት እዩ ሞዚዳ ቤተሰቡ ስለዝኾነ ስታይ ክብሮ ነይርዎ ለዚ ቆሚያት ዝብል ለነፀብራቃት ዝሰበሉ ገሊኦም እቶም ብዓዓቶም ዝመቐርቦ ሰባት ካብ ጎኒ ኮይኖም እዚ ካሊእ ነገር ስለ ዘለዎ እዩ እምበር ከመይ ገይሩ ምግቢ ሂቦ ገለ ዝብሉም ነይረመው ይበሃል ሰባት ዓር ሓደ ዓርኩ ነይሩ ምናልባት ትካይ ትፈልጦ ትኮይኪ ሓርኪ ማለት ዓርኪ ቃልኪዳን ኣምርዑ ዕርክቲ ዝኮኑ ማለት እዩ ከም ዚኦም ሓርኛ ማለት እዩ ሕጂ ንሱ ኢደውፅኡ ቶም ሰባት ምስ ቤተሰብና ክትፈላለዩና ይኹን ደልዩ እንታይ ማለትኩም ይኹን የለኢሉ ተዛሪብዎ ይበሃል ድሓር ሽዑ በቃ ተሰብሰባ ገደፍ ኢሎም ኣቋርፀሞ ካብኡ ግን ኣብ ሳለሳይ መዓልቲ ወሲደሞ ማለት እዩ ንክልቲኦም ሰብ ድሓር ንዓቶም ዓላ ነትገይሩ ሽዑ ማለት እዩ ትክክል እዩ ትክክል ይመሰለ ንዓቶ ወሲደሞ ኣብዚ ኣቶ ዘይብሉ ተሪፎም ማለት እዩ ድሕሪ ወላዲኻ ምጥፋእኸ ማለት ህወሓት ህወደግ ናብ መሪሕነት ምስ መፀ ኣብ ስድራኻ ዝነበረ ነገር ከታ ይመስል ማለት ሕጂ ካብ ንእሽተ የላ ክደግ መልኪ ሕጂ ሓወቦ የለኒ ንእሽተ ሓወ ናይ ገዛ ማለት እዩ ቅድሚ ናብኡ ምካደይ ማለት እዩ እሱ ናይቱ ከባቢ ናይ መንእሰያ ኣቦ ንበር እዩ ነርና ተወረዳ ገላ ድሓር ወይ ሓዊ ምስ ገደ ንሱ ሰብ እዩና ዝኮሰነ ስምዒታት ገፁ ርኦሞ ይመስለኒ ሕጂ ድሓር ካብቲ ውድብ ሓውካ ቤፅካ ርኢካ ኢሎ ንዕኦ ከዓ ነገና ወሲድሞ ማለት እዩ ካብኡ ቆላሪታ ድኦ ክትቋፀር ስለ ዘይካለ ኣብ ህድሞ ወፅኣ ወርፅኣ ወሪቃ ሕጂ እዚኣ ፍርቂ ነብሳ ለቢሳ ኣይሞተትን ታሪፋ ድሕርቱ ደርጊ ምውደቁ ዳርጋ ኩሎም ይፈልጦም እዩ ማለት ይከኣል እዩ እቶም ናይ መከላከያ ከፍተኛ መኮነኒ ዝበሃሉ ኩሎም ይፈልጡን እዮም ሃዋሽ 40 ዝረገፀ ከፍተኛ መኮነን ንዓይ ፈልጥ የለና ነብጣዕ ምስ ሶሻል ዝኮነ ሂወት ፅቡቅ ሂወት ይከብ ኣሕፋ ሂወት ኣሕፋር እዩ ኣብኡ ብዙሕ ግዜ ይሓትት እየ ይሓትት ከለኩ ግን እንታይ መልሲ ዝውኒ በቃ ጌጋ ተፈፂሙ እዩ ታይና ማ ክንገብር ዝብል መስዮም ዝህቡኒ ኣነ ከዓ እቲ ሰብ ከመይ ገይርኩም ከምዚ ዓይነት ይሓረቕ ማለት እዩ እዚኣቶም ዝብለክ ዘለኹ እቶም ዓበይቲ ቶም ቁንጮ ጀነራት ከይተረፉ ማለት እዩ ያው ኣብኡ ስለ ዘለዎ ሕጂ ምናልባት ካሊእ ከ ባዕ ሰንኪ ካሊእ ሰበን ሂወት ክጠፍእ ስለዝደሊ እምበር ዝርዝርን ክዛረብ ክክእል እየ ግን ኩሎምናይ ህወሓት ኣመራርሓ ዝነበሩ ሕዚ እውን ኣብ ትግራይ ዘለዉ ማለት እዩ እወ እወ ኩሎም ይሓቶም እየ ግን በቃ ዝመልሲ እዚኦም ዝብኒ በካ ሓደ ሰብ ኮይኑ ይብልኒ እማዓን ኮ ዝደሊ ናይ ኣቦይ መቃብር ናይ ሓቦታተይ መቃብር ክቐብፅ ይደሊ ወይ ብሂወት ተልዩ ወይ ዘየልዩ ናኮ ውሉድ ኢና ና መልሲ
እንደሌና ተፈጥራው ዝሆነን ታሽ ምናስ ክንጠብጽ እንደሌና ብሎም ግን ይብሎም ግን ምንም መልስ አይሁንንም በምንሽራ ተዋደ ግን ምንም ስለዚህ ወጡ ዛማ ዚያት ሐደ ማልቲ ዛሪ ወይም ይፈልጡ ባለ ግን ወይ ብስራህ ይጽመ ስራ ድርዘ ይሉን ግን ወደ ሙሉ ባሉ አነዚ ሁክስ ባሉ ደባት ተልፎ ማለት ካብ ኮፍ ዝብል ክሰርሕ ዝደሊ ንምንታይ ኩሉ ግዜ ናመፀ ስለዘበሸኒ ማለት ገረም ዝኸበርኩም ተኸታተልትና ትከታተልዎ ዘለኹም ፋና ብሮድካስቲንግ ኮርፖሬት መደብ ቋንቋ ትግርኛ እዩ። ኣይተ ኪሮስ ገብረ ፃድቃን ካብ ስዊድን ኣንጊድና ኣብ ዋናዊ ኩነታት ሃገርና ኢና ፃንሒት ንገብር ዘለና መሪፅኩም ትከታተሉና ስለ ዘለኹም ኣዝና ኢና ንምስክን ሕዚ እውን ፃንሒትኩም ምሳና ይኹን። ከምዚኦም ዓይነት ዝሓለፉ ታሪካት ነልዕለሉ ምክንያት እቲ ሓድሽ ወለዶ ክምሃር እቶም ዝተሰርሑ ጥፍኣታት ስሕተታት እውን ንኸይድገሙ ብዝብል እዩ ነልዕሎም ማለት እዩ እሞ ሕወሓት ኢህወደግ ን27 ዓመታት ኢትዮጵያ ድሕሪ ምግዝኡ ኣብ ኢትዮጵያ ለውጢ መፅኡ እዩ ቅድሚ 14 ዓመት ኣቢሉ ሞ እቲ ለውጢ ክመፅእ ከሎ ዝነበረካ ስምዒት እንታይ ይመስል ነይሩ? ሕጂ ኣብዚ ዶክተር ኣብይ ቅድሚ ዶክተር ኣብይ ኣነ ብዛዕባ እቲ ናይ ሃገራዊ ኮይነ ናይ ፖለቲካ ብስለት ምዘይ ሃለወኒ ንባዕሊ ዝኾነ ሓሳባት የቕርብ ነርአ ነቶም ዝለክ ዘለኹ ኣካላት በዓል ቢቶ በላይ ትፈልጢ ትኮይ ዝናይ ክል ጣሽ ዝነበረ ብጣዕሚ ቀረባ ሓቢርና ምግብም ገለም በልዕና ብጣዕሚ ስክንፅ ከምሰብ መጠን ክትሪኦም ጥዑይ ሰብ እዩ ነይሩ ስሩሕ ገዲፍክ ማለት እዩ። ሕጂ ኣብያት ሓሳባት የቕርብ ነራ ኣብኡ ብዝርዮ ነገር እዚ ናይ ብሄር ነገር ቀዳማይ ጠንቂ ንትግረዋ እዩ ገለታት እናበልኩ ናይ ባዕለ ዝመስለኒ ነገር ያቆምጠለም ላዓስካብ ገለቅጣት እያ እናበለ ፍራርሕለ ነ ግን ኩሎም እቶም ትፈልጥዮም ከምዚ ነገርኩ ዳርጋ ቤተሰበይ ስለዝነበሩ ሓደ በኩል ቁልዕነት እዩ ስለዘይፈልጥ እዩ ገሊኦም እቶም እንዳዕሸዎዮም ገለ ዝብል ርዲትም ክንነብሮም ይኸውን ግን ከምኡ ነሩ። ኣብ ዶክተር ኣብይ ቅድሚ ምውፅ ግን ጉንቦት ሰባት ዝበሃል በዓል ዶክተር ብርሃኑ ነጋ ዘብልዎ ሓደ ኮንፈረንስ ኣካይዱ ነይሩ እና ኣጋጣሚ ው ተሳቲፈ ሕጂ ሽዑስ ብዲሞክራሲ ኦልሬዲ ተስፋ ቆሪፅና ኢና ሕጂ ግን እቲ ዲሞክራሲ ብዲሞክራሲ ከይዓፀና በቃ ናይ ቃልሲ ሓይሊ ናይ ምግርሳስ ኣጀንዳ ሒዝና ክንከይድ ኣለና። ስለዚ ንግዜኡ ኣመለት ሪኣ ኮይና ሃገር ንክልል ኢና ዝብል ርድት ሒዞም ዝመፁ ኣብኡ ክልተ ሕቶ ሓተዮ የዶክተር ብርሃኑ ማለት እዩ ፕሮፌሰር ሕጂ ትናተይ ሕቶ ዝነበረ ማለት ሕጂ ንሱ ሰብሲት ንክትርትዮ ኢለ ትናተይ ድልት ንኸቆመ ስለዘለሕቶ ክልተ ነገር ያ ሓደ ንሳቶም ባዕሎም ምንም ብዘይበልዎ ደርግና ንሳቶም ሓቢሮም ወፅኦም ህዝቢ ብዙሕ ህዝቢ ወዲሉ ኣብ ኩናት ፍትሒ ይርከብን እዩ። ሕጂ እዚ ሲ ንሳትኩም ንኣብነት ከምኡ ጌርካ ናብቲ ደረጀ ናብ ስልጣን ትኸድኩምስ እንደገና ተመሳሳሊ ውጥ ደይክኮኑ እዩ እዚ ዝበሃና ትርድ ኢለዮ ካልኣይ ከዓ እንታይ ሓትዮ እቱ ናይ ብሄራት ዘሎ ምብምክፋል ደሚ ዝበሃሉ ፓርትነሮ ኣብ ትግራይ ኤለትሪያ ሕጂ ብብሄራት ዝበሃል መንግስት ንሃገር የድሕን እዩ ዝብል ብብሄራ ተካፋፍልካ ሃገር ተድሕን ድሓን ዝብል እምነት የብለኒ ኣብኡ ከንታይ እዩ ዘለካ ኢለዮ ኩላትና ኣብ ውግእ ናይ ውግእ ልልት የብልናሰቲ ግን መማር ስለስራእና ኢሉ ካልኣይ ከዓ እቲ ናይ ብሄር ኣነም ከመካየ ግን ኣብዚ ሕጂ ግዜ ኦረዲ ነገራት ዝሰረጭ ስለ ዘሎ ኣብኡ ኣትዓካ ክተስተካክሎ ትኽእል እኒ ከምዝበልዎ ተወሰነ ውደት ገይሮም ድያ ድሕሪኡ ፅቡቅ ነ ካብኡ በጣ ተስፋ እናገበርከ የኸይድ ነረ ድሓ ዶክተር ኣብይ ምስ መፀ ኣጋጣሚ ከዓ ኣብ ተጋሩ ዝበሃል ታሽ ገርና ኢቶ ተጋሩ ዝብል ዝኾነ ኣሽ ተከፊቱ ኣብኡ ኣጀንዳ ገርና ኣነ ብዓ ታናተይ ምስሊ ገር ሕጂ ዶክተር ኣብይ ሲ ሃገራት ሪፍዋ ኢለየ ዘቅምጦ ኢለዮ ምንታይ ተልኩም ዝነበረ ሃወታ ንእሽተይ
ኃይለማርያም ቀዳሚ ጠቅላይ ሚኒስትር ኃይለማርያም ደሳለኝ ተወሰነ ጊዜ ዝፅንዕ ነይሩ ነንባዕልና ተባኒዕና ኦረዲ ካብ ሩዋንዳ ዝበኣሰየ ሓደገኛ ዝኮነ ነገር ብላዕለ ርድእ ስለዝነበረ ኣነው ስለዝነበሩ ኦሮምያ ክልልም ይሰርሕ ነረ ዓፋርም ይሰርሕ ነረ ስለዚ ትነፀብራ ተነድታት ኩሉ ግዜ ቅናተን ኣኒተን ዝርኦ ነገራት ካብኡ ብደንብ ስለዝርደን ዝነበረ እዚ ሲ ብጣዕሚ ኣእምር ብታሪክ ዝፀሓፈሉ ሰብ እዩ ኢለዮም ሽዑ በቃ ግደፍዮ ኢሎምኒ ስኻተን በርካ ከኻ ትግረዋይ ኮንካን ገለገለ ኢሎም ብዙሕ ኢሎም ዳሓን ፅባሕ ንጎ ተብልዎ ኢለዮም ሕጂ ግን ኣነ ተስፋ ምሉእ ተስፋ እዩ ነይርኒ ቱ ለውጢ ግዜ እቲ ዳሓራ ዝመፀ ፀበድሕ ዝመፀ ግን ተወሰነ ግዜ ናይቲ ቅሬታታት ክህልወኒ ይኽእል እዩ። እስኪ ያው ኣብቲ ሕሉፍ ዝነበሩ ነገራት እውን ክነልዕል ኢና ኣብቲ ሕዚ እዋን ዝካየዱ ዘለዉ ነገራት እውን ክንርኢ ኢና እሞ ኣብዚ ሕዚ እዋን ብዙሓት ከም ዝብልዎ እቲ ዘሎ መንግስቲ ንምድኻም ምዕራባውያን ዝተፈላለዩ መንገድታት እናኸዱ ከም ዝርከቡ እዩ ዝግለፅ። ካብዚኣቶም ሓደ ኤችኣር 66 ባዶ ባዶ ዝብል ማዕቐብ ኣብ ልዕሊ ኢትዮጵያ ንምንባር ምንቅስቓሳት ዝግበረሉ ኩነታት ከም ዘሎ እዩ ዝፍለጥ ሞ ክጅመር ከሎ እቲ ማዕቐብ ከመይ ትሪኦ ንስኻ ከም ሓደ ኢትዮጵያዊ ማለት እዩ? ብዙሓት ንኢትዮጵያ ንምጉዳእ ዝተገበረ ሓደገኛ ዝኾነ ማዕቐብ እዩ ስለ ዝበሃል ብኡ ብተወሳኺ እውን ኢትዮጵያውያን ኣብ ኩሉ ዓለም ኣብ ዝተፈላለየ ኩርናኣት ዓለም ዝርከቡ ኢትዮጵያውያን እውን ናይ ባዕሎም ዝኾነ እጃም ክገብሩ ስለ ዘለዎም ኣብቲ ማዕቐብ ዘለካ ርእቶ እንታይ ይመስል? ሓደ ነገር ክንርድኦ ዘለና ዝነበረ ስርዓት ነብሰ መሓረም ፕሮፌሰር መስፍን ወልደ ማርያም ቅድሚ ሕጂ ዛሪቦም ነይሮም እንታይ እዮም ኢሎም ነይሮም ምናልባት እሳት ይኹን ኣብ ዝኾነ ሚድያ ማለት እዩ እቲ ሃገር ሲ ብውጭ ሃገር እያ ትምራሕ ዘላ ኢሎም ነይሮም። ሕጂ እዞም ሳሽን ገለ ተቕምፁ ዘሎ ትብልዮ ዘለኺ ንዶክተር ኣብይ ንዶክተር ኣብይ ኣመራርሓ ማለት ንኩሎም ማለት እዩ ዘሎ ሕጂ መንግስቲ ጥራሕ ኣይኮነን ቱ ንሱ ንሕብረተሰብ ከም ሕብረተሰብ ዓርሱን ንኸይኽእል ትና ቀደም ናይ ጣልያን ኣብ ዓድዋ ተሸነፍዎ ንኸምፁ ፅዕ ዘለዉ ኮይኑ ይስምዐካ ንምንታይ ተልኪ ሓቂ ዘዝህልዎም ናይቲ ሃገር ሕጊ ነይሩና ምርጫ ብርዲ ብሓደ ምርጫ ብርዲ ዝምልክ ዝብል ስለዚ ኣብ ክልል ኮይኑ ኣፅዋራት ሒዙ ህፃውንቲ ቆልዑ ካላሽ እናሸኪሙ መፈክር እንዳሰርሑ ኩነታት ናበይ ከም ዝኸይድ ይርዳእ ነይሩ። ሽዑ እውን ብዙሕ ንዕለሉ ነርና ካብ ቆፂሉ ከዓ ባዕሎም ምርጫ ገይሮም እቲ ምርጫ ንሱ ውቅና ንክህቡ ቀትሪ ምስለይቲ ይፅዑ ነይሮም። እዚ ኩሉ ሰብሲብካ ክትሪኦ ከለካ ሕጂ ንቱ መንግስቲ ጥራሕ ዘይኮነ ህዝቢ ንምጥፋእ ሳተፍሉ ስለህዝቢ ሓፂሩስ ኣብ ትሕቲ ጨመኡ ገይሮም ንኸንብሩ ዝገብርዎ ታክቲክ እዩ። ምክንያቱ ናብ ጥራሕ ንመንግስቲ ንምጉዳእ ዝብል ዘይኮነስ ከም ህዝብም ንህዝቢ እቶም ናይ ሕወሓት ዘለው ብፁሕ ገበናት እዚ ንኸይሕተቱ ዕድሚኦም ንምንዋሕ ዘይገብርዎ ነገር የለን እዩ። እቲ ሕብረተሰብ ከም ሕብረተሰብ ክርኦ ዘለዎ ኣብ መንግስቲ ጥራሕ ዘይኮነ እቲ ፃቂ ክገብሩ ዝሓሰብዎ እቲ ህዝቢ ከም ህዝቢ ትሕትዮም ንሃቶም ባርያ ኮይኑ ክነብር ዝገብሮ ታክቲክ እዩ ዝብል እምነት እዩ ዘለኒ እና ብዙ እየ ዝረድኦ። ካልኣይ ድማ መንግስቲ ከም መንግስቲ ንዓ ኣቶም እሺ እንዳበለን ክኸይድ ሓደ ሃገር ላዕለውነቱን ኣፍሪሱስ ከምቲ ዝነበረ 27 ዓመት ዝነበረ ናታቶም ንፁሓት ሰባት ኣብ ሱዳን ኣብ ሶማሊ መብገለም እንዳኸደ መስዋዕቲ ንክገብረሎም ንክገብር ዝገብርዎ ዘሎ ታክቲካት እዩ። እና ኣነ ብናተይ ርዲት እቶም ሓደሻ ዓቢዶም ዘለዉ ኢትዮጵያውያን ኣብዚ ሰኢሎም እንታይ ሽሉ ንዓቶም ንምንታይ እዚ ንምንታይ ደስ ዝብለኩም ኢልካ ክሓቶም ከለካ መልሲ የብሎም
እዚህ ከሁሉ ጊዜ ፖለቲከኛ ምን ያትባል ጣሚ አለለስ ፎቶዋ የት ነበርሽ? አረ ጊዜ ታይላ ፖለቲከኛ እኮ ሙሃኖች ርስዑ አይትረስዑ ወይላ እንጂ ከም ወቅቱ ኢኻትከ ይጠለቀና ከምቱ ወቅቱ ምኻዱ ሃገር ይመርሕ ምዃኑስ ዝንጉዕ የመስለኝ ከምቱ ኩሉ ጊዜስ ትማል ዝነበረ ልማዓት ስለዘይትጥቀመሉ ናይ ልማዓት ኢኻ ተሓስብና ብኡያት ዘይምሕሳብ ዓቕመሎም ሓደሻ በቃ ታሽሙ ርእሶም ምሰተውዎ መርዚ ምስ ዘርእሎም ብኡ ስለዝተዓዙ ይመር ንኩላና እዩ ንኩላና ናይ ምንባርን ዘይምንባርን ዘመልክት ይበርግፅ ብኣቶም ኣሚንና ይኮንና ባዓልትና እቱ ሲስተም ብኣግባቡ ንሕክና ሃገርና ባዕሉ እኽእል እዩ ናብ ረብሓ ንሕረ ውዒልናዮ ብትክክል እቲ ዘሎ ፀገማት እቲ ዘርእዎ ሕማቅ ናይ ብሄራቶም ናይ ገለትን ዝተኸለሉ መንገዲ ተተፈጢሩ ብዙሕ ምልዓቶ ብትክክል ናቶም ሕልሚ ግን ጥቕልል ዝበለ ኣብ ትሕቲኦም ኮይንና ንተንበርኪኽና ንክንነብር ዝገብርዎ ነገር እዩ እምበር ትክክል ህዝቢ ትግራይ ሓሲቦም ኣይኮነ እቲ ንሱ ዝገብርዎ ዘለዉ እዚ ብደንቢ ክንርድኦ ዘለና ኣነ ብዙየ ዝርድኦ ኣብ ዝተፈላለያ ሃገራት ዝርከቡ ኢትዮጵያውያን ብፍላይ እቲ ዲያስፖራ ማሕበረሰብ ኣብ ልዕሊ ኢትዮጵያ ዝግበር ፅዕንቶ ብምቃወም ዝተፈላለዩ ሰላማዊ ሰልፍታት ተቃውሞታት ከስምዑ ንርኢ ኢና ብተወሳኺ ድማ ኤርትራውያን ናይ ጎረቤት ሃገር ዜጋታት ኤርትራውያን እውን ምስ ኢትዮጵያውያን ብምትሕብባር ኣብ ልዕሊ ኢትዮጵያ ዝግበር ፅዕንቶ እንዳተቃወሙ እዮም ዝርከቡ እዚ ከይዲ ከመይ ትሪኦ ኣቶ ኪሮስ እኹሉ እዩ ኢልካ ትሓስብ ዶ ካብቲ ዘሎ ፅዕንቶ ኣንፃር ሕጂ ኣብዚ ተመሲሉ ኣብዚ ፅቡቅ እዩ ብሃይማኖትን ኮነ ብዝተፈላለየ መልክዕ ኣብ ምርዳእ ብኩል በተለይ ኣብዚ ሕጂ ግዜ እዛ መጨረሻ ንእሽተይ ኣብዞም በዓል ስብሓት ነጋ ኣብ ዝወፅሉ ንእሽተይ ፀጥታት ተፈጢሩ ኣሎ እምበር ብጣዕሚ ፅቡቅ ኢና ኮይና ኣብ ስድን ከም ስድን ኮይካ እንደገና ሓልምለኸ ከዓ ብቲ ቴክኖሎጂ ዝፈጠርና ሳይበር እንዳተራኽብና ንገብሮ ነገራት ፅቡቅ መንገድታ ኣብዛ ሕጂ ግዜ ግን ንእሽተይ ተወሰነ ዝጎደለ ነገር ዘሎ ኮይኑ ይስማ ግን ኣብዚ ድፍ ጥቕልብ ዝበለ መልክዕ ኣነ ንባዕለ ኢለ የ ዝቃለስ ንማንም ኢለኩ ስለዚ ንሕና ፖለቲከኛ ዝኮና እንተኸኣልና ተዓቕምና ምናልባት ኣብ ናይ ልምዓታት ኣብ ናይ ገለታት ነጢፍና ነቲ መንግስቲ ሳፖርት ንገብረሉ መንገድታት ተልዩ ኣብኡ ተቀዳማይ ብናና ሓይሊ ክኾን ዝኽእል ዝልመትለኒ ሕጂ ኩሉ ኣብዚ ሕጂ ግዜ ኩሉ ፖለቲከኛ ክኸውን ይፅዕር ኣሎ እዚ ምናልባት ሓሳባት ኣብ ተዛርብ ካል ግዜ ስለዝዳጮ እዚ ከም ኣነ ከም ኪሮስ ኮይነ ከብል እቲ ፖለቲከኛ ንፖለቲከኛ ገዲፍካ ኣብቲ ናይ ሃገር ግን ኣበይ ስብሓት ንመታይ ተፈትሐ ገለ ተፈርሐ መንግስቲ ዘዝግደፍ እሞ ከምቲ ዝነበርናሉ ፅቡቅ ዝነበረና ሽን ናይቲ ሃገር ጠመት ኣብ ዙ ናይ ገንዘብ ምልኣኽ ፀሊም ገለ ዝበሃል ነገራት ብዙሕና ታሽም ጌርና ነርና ንኽትርፍስ ብጣዕሚ ኢና ታሽም ንገብር ነርና በቃ ዳርጋ ናብ ዜሮ ነቑርዶስ ንፅዕርና ነርና ሕጂ እዚኣ ኣብዚ ሕጂ ግዜ ንእሽተይ ድሕሪ ተመለስና ኮይኑ ዝስምዕኒ ኣብዚ እቲ መንግስቲ ናይ ባዕሉ እጃሙ ኣብቲ ዲያስፖራ ዘለዎ ምትእሳር ዩኒቲ ተቢሉ ከስተኻኽሎ ክፅዕር ኣለዎ ኣብዚ ዘለና ከዓ ንሕና ብተፈላለየ መልክዕ ንራኽብ ስራሕ ድዩ ገለታት እቲ ነገራት እዚ ነቲ መንግስቲ ኣብኡ ዝስራሕ ነገራት እቲ መንግስቲ ዕድል ንንህቦና ናይ ባዕልና ትንዕና ዝምልከት ነገር ክሰርሕ ፀዓሪ ዘንገብር ፅቡቅ እዩ ዝብል እምነት ዘለኒ ብዙ ከዓ ሕጂ ጀሚርና ኣለና ማለት እዩ ዝኸበርኩም ተኸታተልትና ትከታተልዎ ዝነበርኩም ምስ ኣይተ ኪሮስ ገብረ ፃድቃን ካብ ስዊድን ኣብ ኦኖ ኩነታት ሃገርና ጠምተ ብምግባር ዝገበርናዮ ፃንሒትና ኢና ፃንሒት እዩ ነይሩ እቲ ካልኣይ ክፋል ኣብ ናይ ፅዋሕ መደብ ንሒዝናልኩም ክንመፅእ ኢና ምስ ካልኦት መደባትና ፅቡቅ ፃንሒት